ስምዓ እንዶ መምህር፣ ኣነ እዚ ወዲ ሎሚ ተዕገርጊሩ ኣይጻወሮን እየ። እዋ፣ እንታይ ኢኻ ክትገብሮ? ትወቕዖ? ኖ፣ ኖ፣ እንታይ ክወቕዖ ደኣ ምውቃዕ ደኣ። እንታይ ደኣ እሞ? ሓቂ ሓይሽ ተግባራት እኳ ዘውቅዕ እዩ፣ ዘየውቅዕ ኣይኮነን። ቁሩብ ቁሩብ ኣንታ ብዛዕባኡ ምስ እንዳሰራሕካ እንዳደኸምካሲ ዘይርዳእ ኣንታ። ግርማይ፣ ንሕና ጥራይ ዓቕሊ ክንገብር ኣለና። ንዓ ዓቕልኻ ደጸንቅቕ እንድዩ እሞ እዚ። ሕሰቦ እሞ፣ ብዛዕባ ስራሕኻ ገዲፍካ፣ ዋኒንካ ጠንጢንካ እንዳመጸኻ ናብኣቶምሲ ቁሩብ ዕጅብ ኣይብሎምን? ግርማይ፣ ሰብ ሚዛናውነቱ ጥፊኡ፣ ነቲኣ ንዕኡ ተገድሶ ጥራይ ዝሓስብ እንተ ደኣ ኮይኑ፣ ከምኡ እዩ። እሞ ንሕና ኸኣ ንጥንጥኖ። ኣብ ምንታይ ምንታይ ኢና ተኸኽ ንብል? ኣይስሓቕ፣ ስማዕ እንዶ፣ ንሕና እንታይ ረብሓ ዘለና እዩ ካብዚ ነገር እዚ? እኳ ደኣ እቲ ንሕና ከነፍርየሉን ክንሰርሓሉን ዝግብኣና ግዜ ደይኮና ንኸስር ዘለና። ከላ፣ ከላ። ኣንታ ሎምስ ተወዲእካ እዩ። ተወዲኡ እንወ። ኔበሎ ሰብ እዚ ስርሑን ተግባራቱን ቅጭ ይምጽለይ ዘሎ። እዋ፣ ኣንታ ግርማይ፣ እሞ ንስኻ እንዲኻ ደኣ ክትሽምገል ዝግብኣካ። ኔበሎ እዚ ሰብ እዚ ብላሽ ይብለካ ኣሎ። ግርማይ ዓርከይ፣ ሓንቲ ነገር ዝዘንጋዕካያ ነገር ኣላ። እንታይ ዘንጊዐ? ሽማግለ ጎዱፍ ምዃኑ። እንታይ ኢኻ ትብል ኣንታ? ሽማግለ ጎዱፍ ምዃኑ ዘንጊዕካ ኣለኻ እብለካ ኣለኹ። ኦ፣ ኣነ ብወገነይ ጎዱፍ ኣይኮንኩን። እምቧ፣ እንታይ ጎዱፍ ኢልካ ክወደይ? ሄሎ። ሄሎ፣ ኣብርሃም ዲኻ? እወ፣ እወ፣ ኣብርሃም እየ። ሓድጉ እየ፣ ሓድጉ። ወ፣ ሓድጉ። ደንጒና ዲና? ንመጽእ ኣለና። ኖ፣ ኖ፣ ደሓን ኣይደንጎኹምን። እንታይ ድየ ክብለካ ደልየ? ትማሊ እኳ ክንራኸብ ብኣካል ደልየ ነይረ። ቴሌፎንካ ደኣ ኣብያትኒ እምበር፣ ካብ ብስልክሲ ኮፍ ኢልካ ምዝራብ እዩ ጥዑም ነይሩ። ደሓን፣ ሕጂ ክንራኸብ እንዲና፣ ናባኹም ኮይና ንመጽእ ዘለና። እወ፣ ቅድሚኡ ግን እንታይ ድየ ክብለካ ደልየ? እዚ ግርማይ ዝበሃል ሰብ፣ እዚ ጉዳይና ፈጺሙ ይርድኦ የለን። እዋእ፣ ኣንታ ሓድጉ፣ እንታይ ኢኻ ትብል ዘለኻ? ግርማይ ደኣ እንታይ ኮይኑ ዘይርድኦ? ኣጸቢቑ ርድኦ እምበር። እወ፣ ግን እንታይ ድዩ መሲሉካ እዩ? ምርዳእ እኮ ክርድኦ ይኽእል እዩ። ግን እቲ ዘረብኡ ኩሉስ ህውኽ ህውኽ ኢሉ ዘይረዳድኣካ። ሓድጉ፣ ግርማይ ምናልባት ኣብ መንጎ ሕርቕ ብል ኸውን እምበር፣ ግን እወ፣ ከምኡ ማለተይ እንድየ። ቀስ ኢሉ ዘይረዳድኣካ። ኖ፣ ሓድጉ። ግርማይ እኮ እታ ሓቂ ስቕ ኢላ ክትስገር ስለ ዘይደሊ ዝሓርቕ እምበር ካልእ ኣይኮነን። ላ፣ እንታይ? ኣብርሃም ሓወይ፣ ንስኻ ለባም እንዲኻ። ትሕሾ ደኣ ትሕሾ። ክላ እንታይ ክንሕሾ ኢልካና ኢኻ ኣብርሃም? ሕጂ ግን ዝብለካ ንስኻ ኢኻ ትሕግዘኒ። ኣንታ ሓድጉ፣ ንዓኻትኩም ንምሕጋዝ ዶ ኮና ንጽዕር ዘለና? እወ ግንሲ፣ ኣነ እውን መዓልቲ ኣይስእነልካን እየ ኣብርሃም ሓወይ። ዝገበርካ ጌርካ ንስኻ ኢኻ ትሕግዘኒ። ብጀካኻ ዝረዳድኣኒ ሰብ የብለይን። ሕራይ፣ ሕራይ፣ እንታይ ኢኻ ክሕግዘካ ደሊኻ? ኣንታ ኣብርሃም፣ እሞ ንዓኻ ደኣ እንታይ ከም ትሕግዘኒ ዝጠፊኡካ? እንታይ ድዩ ዘለኒ ነገርና ምስዚ ሓወይ? ዝገብረልካ ኸኣ ኣይስእንን እየ። ኣንታ ግርማይ ዓርከይ፣ እዚ ደኣ እሞ ርዱእ እንድዩ። መምህር፣ ከመይ ገይሩ ርዱእ ዝኸውን? ሽማግለ ክኸብርን ክምስገንን ጥራሕ እዩ ዘለዎ። ነቶም ሰብ ነገር ዝሓይሽ እናሰርሐሲ መሊሱ ውርደት ክስከም? ኣይትስሓቕ፣ እዚ ደስሕቕ ኣይኮነን። ግርማይ ዓርከይ፣ ጽቡቕ እንዲኻ ዘለኻ። ሽማግለ ክምስገን እዩ ዘሎ። እንተኾነ ግን ግን ኣይትበል። እንታይ ግን? ዋና ዓባ ስምዓና። ከመይ ኢልካ ዲኻ ረሲንካ? እዚ ሰብ እዚ መጀመርያ ሰይጣን ዘለዎ ሰብ ይብለካ ኣለኹ። ዋ። ኣነ ካብ ኩሉ፣ ካብ ኩሉ ንዓይ ጥራይ ይጥዓመኒ ዝብል ሰብ ኣይፈቱን እየ። ሰብ ከመይ ገይሩ ንዓይ ጥራይ ይጥዓመኒ ይብል? ቁሩብ ንብጫ ይብልን? ግርማይ፣ ሰብ ብባህሪኡ ንዓይ ንዓይ በሃላይ ይብለካ ኣለኹ። ሕማቕ! ሕማቕ እወ። ሽማግለ ኸኣ ነዚ ኩሉ ጸይሩ ክኸይድን ዝጀመሮ ጉዳይ ብዓቕሊ ኣብ መዓልኡ ከብጽሖን ስለ ዘለዎ እዩ ኸኣ ጎዱፍ ተባሂሉ። ኦ፣ ኣነ እዚ ኣበሃህላ እዚ ፈጺመ ኣይኣምነሉን እየ። ኣብ ምንቲ ምንታይ እዩ ጎዱፍ ዝኸውን? ምእንቲ ፍቕሪ፣ ምእንቲ ሰላም፣ ዝጀመርካዮ ነገር ምእንቲ ብጽቡቕ ክትዛዝም፣ ዝተባሃልካ እንዳተቐበልካን እንዳተጸመምካን ብዓቕሊ ትሰርሕ እምበር፣ እቲ ሓደ ደፊርኒ፣ እቲ ሓደ ሕሪቑኒ ኢልካ ትኹሪን ትሓርቕን እንተ ደኣ ኾንካ ደኣ እሞ፣ ከመይ ጌርካ ኢኻ ሽማግለ ክትከውን? ኣይ መምህር፣ ንስኻ መቸም ንበይንኻ ኢኻ ንበይንኻ። ተረዳእ እንዶ ግርማይ። እቲ ሓቂ እኮ ምስ ክልቲኦም የላን፣ ምስ ሓደ እያ ዘላ። እቲ ሓቂ ዘይብሉ ሰብ ከኣ ከጭበርብር ግድነት እዩ። ነዚ ምጭብርባር እዚ ተጻዊርካ ኢኻ ከተእምንን ነገራት ክትፈትሕን ዘለካ። በል እስከ ሕራይ፣ ኣነስ ናይዚ ሓድጉ ዝበሃል ኣመና እናበዝሐ እምበሪ፣ እቲ ሓቂ ደኣ ከም ዝትብሎ ዘለኻ እንድዩ። እስከ በል፣ ክእለት ሃበና። ከምኡ በል። ዓቕሚ ሃበና። ከምኡ ጥራይ በል። እዋ፣ ስማዕ ኣሎ። ኣብርሃም ደኣ እንታይ እዩ ደንጉዩ? ደንጉይታ? ደንጉዩ ሓቅኻ። እንታይ ደንጉዩ? ክድውለሉ ዶ? ኖ፣ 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 ኖ። ኣነ ደሓን ክድውል። እሂ። ዋ፣ ገንዘብ ከይውዳእካ። ወዛ ከይውዳእካ እንዲ። ኖ፣ ኖ፣ ንስኻሲ ምስታ ሰበይቲ ከይተንጸርጽር እሞ ካብ ምጽርጻር ከድሕነካ ኢለ እየ። ምስ ኣየነይቲ ሰበይቲ ኢኻ ትብል ዘለኻ ኣንታ? እታ ገንዘብኩም እንዳተወደኸ ይኸይድ ኣሎ እሞ ቁሩብ መልእሉ ትብል ሰበይቲ። ኣይ፣ ግርማይ። ሓደ ሓደ ግዜ እኮ ከይተፈለጠካ ነታ ቴሌፎን ከይትድርብያ እየ ዝፈርሕ። ደደ መጋነኒ። ዋ። ዋ። ዋ፣ ንዓኻ እኮ ኣይፍለጠካን። ስቕ እንደ በለ በጃኻ ኢለካ። ኣነ ዶ ከማኻ እየ? ዋ። ዋ። እየ። ሃሎ መምህር። ሃሎ ኣብርሃም፣ ከመይ ውዒልካ? ጽቡቕ፣ ጽቡቕ መምህረይ። ደንጉየኩም ዶ? እወ፣ ቁሩብ ድንጉይ ኢልካ። ናይ ደሓን ዲኻ ኸ? ደሓን እየ፣ ደሓን። መጻኹም መምህረይ። ሕራይ፣ ሕራይ፣ ንጽበየካ ኣለና እሞ። ሕራይ፣ ሕራይ። ኣብ ጥቓኹም እኮ እየ ዘለኹ። ሕራይ፣ ሕራይ፣ ትደንጉ በል። መጻኹ፣ መጻኹ። ኣብ ጥቓኹም እየ ዘለኹ ይብለና ኣሎ። እንታይ ደኣ ደንጉዩ ሎምሲ? ደንጉዩ እኮ ይፈልጥ እዩ። እታ ሰዓት እዩ ኸኣ ዝርከብ ነይሩ። እንታይ ዝበሃል ኣሎ መስለካ? ሕማም ጎረቤትሲ ተመሓላላፋይ ድዩ ዝበሃል? ዋ፣ እንታይ ማለትካ ኢኻ? ዋ፣ ናትካ ለጊቦ። ዋ፣ ኣነ ዶ ድንጉየ? ዋ፣ ግርማይ ደኣ ናይ መዓልቲ ኸ ኣብ ሰዓትካ መጺኻ ትፈልጥ? እንተ እዚኣቶም ባሶ ኢሎም ኣልግብ እዮም ዘብሉልካ ወደይ። ዋ፣ እንታይ ክትብል ደሊኻ? ኣይድንጉይን እየ ዲኻ ክትብል ደሊኻ? ኣነ ኸ ተደንጎ ካብ 5 ደቂቕ ንላዕሊ ደንጉየ ይፈልጥ? ጽቡቕ። እንቋዕ እሞ እዚአን 5 ደቂቕ ኣመንካላ። እቲ ሓቂ ግን ግርማይ፣ ካብ 15 ስጋብ 20 ደቂቕ። ዋ፣ እሞ ርብዒ ሰዓት 15 ደቂቕ እኮ እዚ እውን ምድንጓይ ኣይበሃልን እኮ እዩ። እዚ እንዳ እቲ ጸገም። ኣብ ውሽጢ ርብዒ ሰዓት ዘይኮነ፣ ዋላ ኣብ ውሽጢ ሓንቲ ደቂቕ እንታይ ቁም ነገር ክስራሕ ከም ዝከኣል ትፈልጥ ደኣ ኮይንካ፣ ርብዒ ሰዓት ነተጸባያይ ሰብ ዓቢ ክሳራ እዩ። ሓቂ ሓይሽ፣ ኣብዚኣ እኳ ናይ ብሓቂ ረቲዕኻኒ ኢኻ። ኣምር ናይ ግዜ ብግቡእ ክንፈልጦን ክንርድኦን ዘለና ነገር እዩ። በቃ፣ ከምኣ በል። እቶም ዓበይቲ ሰባት ደንጉየኩም ዶ? ደሓን፣ ደሓን። እንኳዕ ደሓን መጻኻ ጥራይ። ደሓን ጸናሕኩም። ንበር። ሰላም ድዩ? ኣማን። ደንጉየኩም ዶ ትብልሲ፣ ምድንጓይ ጥራይ ዲኺ? ካብ ደንጉየኩም ዶ ትብል፣ ይቕረታ ኢልካ ኮፍ ተትብል ምሓሸ። ኣነ እኮ ከምኡ ማለት እየ። ደሓን ኩሉ ሓደ እዩ፣ እወ። ደሓን፣ ደሓን፣ ዓበይቲ ሰባት ኢልካ ስለ ዝኣተኻ ንኹሉ ሸለል ኢልና ኣለና። ንስኻትኩም ደኣ ዓበይቲ ሰባት ጥራይ? ዓበይቲ ሰባት፣ ወራዙት፣ ለባማት እምበር፣ ሓቀይ? ትሕሾ፣ ትሕሾ፣ ትሕሾ። ክገርመኩም፣ ኣብ ሓዝሓዝ ኣብ ቀብሪ እንድየ ጸኒሐ። እዘን ጫማይ ሓመድ ስለ ዝኾና እየን ንዐን ከንግፍ ደንጉየኩም፣ ካልእ ኣይኮንኩን። ዋ፣ እሂ መን መይትካ? ንሓደ መሳርሕትና ሓዊ እዩ። ኖ፣ መንግስቲ ሰማይ ትዋርሶ እሞ፣ ሕጂ እቲ ግዜ ከደና ስለ ዘሎሲ፣ ኣብታ ጉዳይና ክንገብር ኢለ እየ። ሕራይ፣ ጽቡቕ፣ ቀጽል። ንሳቶም ከ መጺኦም ድዮም? እወ፣ መጺኦም እዮም። ኣብዚ ከባቢ እዮም ዘለዉ። እንታይ መስለኩም? ኣቐዲምካ ምውሓጥ ጽቡቕ እንድዩ። ሓደ ሓሳብ ምእንቲ ክህልወና ኢለ ዝዘራረበኩም ዘለኹ። ሕራይ፣ ጽቡቕ፣ ቀጽል። ናይዞም ደቂ ጉዳይ ኣጸቢቕና ንርድኦን ነስተውዕለሉን ኢና መስለኒ። ከመይ ደኣ ዘይንፈልጦስ? ዝቕነናሉ ጉዳይ እንድዩ፣ እታ ግርማይ። እወ፣ እቲ በደል ናይ ሓድጉ እንድዩ ዘሎ። ምኽንያቱ ሓዉ ኣብ ክራይ ገዛ እናተሳቐየ፣ እሱ ናይ እንዳ ዓረቦም ገዛ በይኑ ጎቢቱ ክቕመጥ፣ እዚ ጽቡቕ ኣይኮነን። ስለዚ ንሕና ንሓድጉ ረኺብና፣ ንዓኻ ንኽሕሸካ ንሓውኻ ኣይብደልን እዩ፣ ዓገብ፣ ዓገብ ንበሎ። ደሓን ግርማይ፣ እንታይ ይፍለጥ፣ ሓድሽ ነገር ሒዞም መጺኦም ይኾኑ። ጥራይ ንጸዋዕዮም እሞ ዘረባኦም ንስማዕዮም። መን እዩ ሓድሽ ሓሳብ ሒዙ ዝመጽእ? እዚ ስሱዕ። ኣንታ ከምኡ እንዶ ኣይትበል። ኦይ መምህር፣ ሓድጉሲ ሓድሽ ሓሳብ ሒዙ ዝመጽእ ሰብ ኣይኮነን። እንታይ ይፍለጥ ኣንታ ኣብርሃም? ገለ ድኾን ንበይንኻ ገይሩ ሕሹኽ ኢልካ ኮይኑ? ግርማይ፣ ሰብ እኮ ኩሉ ግዜ ብግጉይ እዩ ይነብርኒ። ጌግኡ ባዕሉ ክእረም ይኽእል። ኣንታ እዚ ዝርዳእ ሰብ ኣይኮነን። ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ እንዳወሰኸ እዩ ዝኸይድ ዝብለካ ኣለና። እሞ ብሩኽ መዓልቲ ግበረልና። ኣሜን፣ ኣሜን። ኣነ ሓደ ነገር እየ ክብል ደልየ ዘለኹ። ሎማዓንቲ ቅድሚ ሰዓትን ፈረቓን ኣቢሉ ዘጋጠመ፣ ንኹሉ ሰብ ዘገረመን ዘስቆርቆረን ጉዳይ እዩ። ከም ዝበልኩኹም ኣብ ቀብሪ ጸኒሐ ዝመጽእ ዘለኹ። ኣብቲ ሓመድ ድበ ሓው ነቲ መዋቲ ካን ኣይተሓዙን ኢሉ ናብዛ ጉድጓድ እዩ ክኣቱ ደልዩ። ኩሉ ሰብ እኮ እዩ መሓዝ ስኢኑ። ድምጹ ዓው ኣቢሉ ክበኪ እንከሎ ኩሉ ሰብ ገሪምዎ። ንኹሉ ሰብ ኣስቆርቂርዎን ኣተኪዝዎን እዩ። ኣቲ ብኽያቱ ብዓውታ ዝብለን ነበረ ቃላት፣ ኣይትሓዘለይ፣ ኣይትሓዘለይ፣ ይቕረ በለለይ፣ ይቕረ በለለይ እንዳልካ ንበይኑ ዓይነ ብኽያት እዩ። እዋእ፣ እዚ ነገር እንታይ እዩ ጉዱ እንተበልካሲ፣ መዋእሎም ጽሊኦም ነይሮም። መዓልካ ናይ ዝገሄር እውን ኣይነበሮምን። ነቲ ሓዉ በዲልዎ እዩ ዝደብር ነይሩ። ይገርም እኮ እዩ። ተግባራቱ ተራእይዎ እኮ እዩ ከምኡ ዝብል ነይሩ። ሕጂ ሓዉ ምስ ሞተ፣ "እቕረ በለለይ፣ እቕረ በለለይ፣ እቕረ በለለይ" ምባል እንታይ ይዓብስ? እንታይ ክዓብስ ደኣ? ሕጂ ኸኣ ኣቱም ሰባት፣ ነዛ ዓለም ብፍቕሪ ኢኻ ትስዕራ። ሓወይ ሓፍተይ ምብህሃል ኢኻ ትረስዓ። ሕጂ ኸኣ ንስኹም ልቢ ዕብዩ፣ እንታይ ማለትኩም እዩ? የማነ ሓወይ፣ ካብዚ ዝዓብን ዝኸፍእን የለን። ሕጂ ኸኣ ኣነ እየ ክብድል ጸኒሐ። ኩሉ ይትረፍ፣ ብልቢ ይቕረ በለለይ። ግርም፣ ሕጂ ግርም ርኢኻ? ዋዕ፣ ጸላኢና ባእስ። ጽቡቕ ጌርኩም፣ ጽቡቕ። ከለኻ ፍቕርስ ሕኒኣ ንሞት ዝበሃል ከምዚ እዩ ርኢኻ። እንኳዕ ሓጎሰኩም። የቐንየልና፣ የቐንየልና። ገንዘብካ፣ ገንዘብካ። ናይ ለባማት ስራሕ ኢኹም ሰሪሕኩም። ሕጂ ግርም፣ ገንዘብኩም፣ ገንዘብኩም።